ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ናይ ክላሲክ ውድድር A3 ሳክሶ ክላሲክ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ ሓደ መዓልቲ ናይ ክላሲክ ውድድር A3 ሳክሶ ክላሲክ ዓርቢ 28 መጋቢት ንመበል 64 ግዜኡ ንምክያድ ምሩጻት ተቐዳደምቲ ኣብ መበገሲ ሕንጻጽ ቀሪቦም። ተቐዳደምቲ ኣብዛ ንዕዉት 400 ነጥቢ ዝረኸበላ ውድድር 208.8 ኪሎ ሜተር ዝርሕቀታ ውድድር ንምክያድ ክግደዱ እዮም። ኣብዚ ናይ ሎሚ ዓመት ውድድር 18 ናይ ወርልድ ቱር ክለባት፣ ሸውዓተ ድማ ናይ UCI ፕሮ ቲም ብድምር 25 ክለባት ምስታፈን ኣረጋጊጸን ኣለዋ። ብዘይካዚ ኣህጉር ኤሮጳ 157፣ ኣውስትራልያ 10፣ ሰሜን ኣሜሪካ ሓሙሽተ፣ ደቡብ ኣሜሪካ፣ ኤስያን ኣፍሪቃን ድማ ነፍሲ ወከፈን ሓሓደ ተቐዳዳማይ ኣብዚ ውድድር ዝወከላ እየን። ንኣፍሪቃ ወኪሉ ዘሎ እንኮ ተቐዳዳማይ እቲ ሓበን ናይዚ ኣህጉር ዝኾነ ኣባል ኢንተርማርሼ ኤርትራዊ ቢንያም ግርማይ እዩ። ቢንያም ግርማይ ኣብዛ ውድድር ንክለቡ ከም መራሒ ኮይኑ ቁጽሪ 41 ማልያ ለቢሱ ኣትዩ ኣሎ። ኣብዚ ውድድር ንምስታፍ ኣትዮም ካብ ዘለዉ 175 ተቐዳደምቲ እቶም 51 ንፈለማ ግዜ ኣብዚ ናይ ክላሲክ ውድድር ዝሳተፉ ዝነበሩ እዮም። እቲ ናይ መወዳእታ ተቐዳዳማይ ኣብ ቀዳማይ ሱታፌኡ ኣብዚ ውድድር ዝተዓወተ ሩስያዊ ሰርገይ ኢቫኖቭ እዩ። ዝኾነ ተቐዳዳማይ ኣብ ቦኽሪ ሱታፌኡ ኣብዚ ውድድር ካብ ዘይዕወት ድማ 25 ዓመታት ተቖጺሩ ኣሎ። ኣብ ታሪኽ ናይዚ ውድድር እቲ ዝበዝሕ ዓወታት ዘመዝገበ ቤልጁማዊ ቶም ቦነን እዩ። ቦነን ነዚ ውድድር ኣብ ሓሙሽተ ኣጋጣሚታት ብምዕዋት ክብረ ወሰን ዝሓዘ ተቐዳዳማይ እዩ። ነዛ ናይ ሎሚ ዓመት ውድድር ክዕወተላ ብቐዳምነት ተሓጽዩ ዝርከብ እቲ ዝሓለፈ ሰሙን ንፖጋቻ ኣንበርኪኹ ዘውዲ ዓወት ሚላን ሳንሬሞ ዝደፍአን ዝሓለፈ ዓመት ድማ ንA3 ሳክሶ ክላሲክ ን43 ኪሎ ሜተር ብቅዲ ሶሎ ወይ ድማ በይኑ ብምጉዓዝ ነዚ ውድድር ዝተዓወተሉ ሆላንዳዊ ማቲዩ ቫንደርፖል እዩ። ማቲዩ ቫንደርፖል ኣብ ናይ ፕሮፌሽናል ሞይኡ 52 ዓወታት ተጎናጺፉ ኣሎ። ካብዞም 52 ዓወታት እቲ 24 ኣብ ናይ ሓደ መዓልቲ ውድድራት ዝተዓወተ እዩ። ንቫንደርፖል ተኸቲሎም ድማ ቤልጅማዊ ዎንት ቫን ኣርት፣ ዴንማርካዊ ማድስ ፔደርሰን፣ ኢጣልያዊ ፊሊፖ ጋና፣ ኣሜሪካዊ ማቲዮ ጆርጊንሰን፣ ቤልጅማዊ ቲም ዌለንስ፣ ኤርትራዊ ቢንያም ግርማይ፣ ኣውስትራልያዊ ሚካኤል ማቲውስ፣ ስዊዘርላንዳዊ ስቴፋን ኩንግን ፖርቹጋላዊ ኣንቶኒዮ ሙርጋውዶን ዕዉታት ናይዛ ውድድር ክኾኑ ብቐደም ተኸተል ዝተሓጽዩ ተቐዳደምቲ ኮይኖም ናብዚ ውድድር ዝኣተዉ እዮም። ድሕሪ 9 ኪሎ ሜተር ምጅማር ውድድር ዓባይ ጉጅለ ብሓባር ተኣኪባ ኣብ ዝነበረትሉ ግዜ ሰለስተ ተቐዳደምቲ ኩዊክ ስቴፕ ቤልጅማውያን ጊል ግሊደርስ፣ ጆርዲ ዋሎፕ፣ ድራይስ ቫን ገስተልን ኣሜሪካዊ ኣባል ፒክኒክ ኬቨን ቨርመርከን እቲ ውድድር ጌና ንዝተሰልዓሉ ርሕቀት ማንካ ከየልዓለሉ ብዘጋጠሞም ሓደጋ ውድድሮም ኣቋሪጾም። ድሕሪ 14 ኪሎ ሜተር እዩ ጀርመናዊ ኣባል ኩዊክ 36.5 ያኒክ ስተሚለ ዕዉት ዘይነበረ መጥቃዕቲ ኣካይዱ። ኣብ 15 ኪሎ ሜተር ዓባይ ጉጅለ ኣብ ክልተ ተገሚዓ። ኣብ 22 ኪሎ ሜተር ኣባል ኮፊድስ ብሪጣንያዊ ኦሊቨር ናይት ካብ ቀዳመይቲ ክፋል ዓባይ ጉጅለ ኣጥቂዑ። ኣይጸንሐን ግን ኣብ ትሕቲ እታ ኣጥቂዕዋ ዝኸደ ቀዳመይቲ ክፋል ዓባይ ጉጅለ ኣትዩ። ቤልጅማዊ ኣባል ቲም ቪዝማ ዎንት ቫን ኣርት፣ ሆላንዳዊ ኣባል ኣልፔሲን ቫንደርፖል፣ ኢጣልያዊ ኣባል ኢኒዮስ ፊሊፖ ጋናን ኣብ ቀዳመይቲ ክፋል ዓባይ ጉጅለ ዘየለዉ ተቐዳደምቲ እዮም። ቀዳመይቲ ክፋል ዓባይ ጉጅለ ብብሪጣንያዊት ክለብ ኢኒዮስ ትቕለስ ነበረት። ኣብ ካልኣይቲ ጉጅለ ድማ ኣልፔሲን ንቫንደርፖል ምስ ቀዳመይቲ ጉጅለ ንምልጋቡ ኣብ ሓያል ቅልስ ተጸሚዳ። ኣብ 46 ኪሎ ሜተር ኣብ መንጎ ቀዳመይቲ ክፋል ዓባይ ጉጅለን ድሕሪኣ ዝነበረት ካልኣይቲ ክፋል ዓባይ ጉጅለን ዝነበረ ናይ ግዜ ጋግ ናይ ኣስታት 3 ደቓይቕ ተዓቂኑ። ኣብ 52 ኪሎ ሜተር ቤልጅማዊ ኣባል AG2R ድራይስ ዴቦንድ፣ ሆላንዳዊ ኣባል ፒክኒክ ጁልየን ቫንደንበርግን ኣየርላንዳዊ ኣባል ኩዊክ 36.5 ሮሪ ታውንሰንድን ካብ ቀዳመይቲ ክፋል ዓባይ ጉጅለ ኣጥቂዖም ሓዳስ ጉጅለ ንምቋም ተበጊሶም። ቤልጅማዊ ድራይስ ዴቦን ቅድሚ ሕጂ ኣብ 43 ውድድራት ኣጥቂዑ ኣብ ዝኸደሉ ኣብ ሓሙሽተ ውድድራት ጥራዩ ጉጅለኡ ከይተታሕዘት ሕንጻጽ ረጊጻ። ኣብዛ ውድድር እውን ጉጅለ ዴቦንድ ዕድል ኣይገበረትን ተጎቢጣ። ኣብ 72 ኪሎ ሜተር ኣብ መንጎ እተን ተመቒለን ዝነበራ ዓበይቲ ጉጅለታት ዝነበረ ናይ ግዜ ጋግ ናይ ደቂቕን 10 ካልኢትን ወሪዱ። ኣባል ኢንተርማርሼ ኤርትራዊ ቢንያም ግርማይ ኣብዛ ውድድር ንመበል 50 ግዜኡ ኣብ ምድረ ቤልጁም ዝወዳደረላ ዘሎ ውድድር እያ። ሃገረ ቤልጁም ድማ ምስ ዓወታት ቢንያም ግርማይ ደሓን ዝኾነ ዝምድና ዘለዋ ሃገር እያ። ኣብ 98 ኪሎ ሜተር ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን፣ ኣባል FDJ ስቴፋን ኩንግ፣ ቤልጁማዊ ኣባል ትሬክ ያስፐር ስቲቨንን ከጥቅዑ እኳ እንተፈተኑ መጥቃዕቶም ግን ዕዉት ኣይነበረን። ቀልጢፎም ብቀዳመይቲ ክፋል ዓባይ ጉጅለ ተጎቢጦም። ኣብ 114 ኪሎ ሜተር ቤልጁማዊ ኣባል ኮፊድስ ኣይም ዴገንት ካብ ዓባይ ጉጅለ ኣጥቂዑ ፍልልያት ክፈጥር ጀሚሩ። ኣይጸንሐን ዴንማርካዊ ኣባል ኩዊክ ስቴፕ ካስፐር ኣስገረን ኣስግሪን ተሓዊስዎ። ኣብ 118 ኪሎ ሜተር ድማ እዛ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 41 ካልኢታት ኣብጺሓቶ። ኣብ 128 ኪሎ ሜተር ዴንማርካዊ ኣባል ሊድል ትሬክ ማድስ ፔደርሰን በርቃዊ መጥቃዕቲ ብምክያድ ንቐዳመይቲ ጉጅለ ንምጽንባር ምስ ዓባይ ጉጅለ ፍልልያት ክፈጥር ጀሚሩ። እቲ ዝሓለፈ ሰሙን ኣብ ሳን ሬሞ ንታደይ ፖጋቻ ጎርቢ ኮይንዎ ውዒሉ። ኣብ መወዳእታ ዝሰዓሮ ቫንደርፖል እውን እግሪ እግሪ ፔደርሰን ካብ ዓባይ ጉጅለ ተፈልዩ። ፊሊፖ ጋና እውን ድሒሩ ነዛ ጉጅለ ተሓዊስዋ። ንቫንደርፖል፣ ፊሊፖ ጋናን ማድስ ፔደርሰንን ዝሓቖፈት ካልኣይቲ ጉጅለ ኣብ 130 ኪሎ ሜተር ንኣባላት ቀዳመይቲ ጉጅለ ቤልጅማዊ ኣይመ ዴገንት፣ ዴንማርካዊ ካስፐር ፔደርሰን ተሓዊሶማ። ቁጽሪ ኣባላት ናይዛ ጉጅለ ድማ ናብ ሓሙሽተ ተቐዳደምቲ ዓሪጉ። ኣብ 135 ኪሎ ሜተር እዛ ጉጅለ ንከም ቲም ዌለንስ፣ ስቴፋን ኩንግ፣ ያስፐር ስቲቨን፣ ጆሽዋ ታርሊንግ፣ ማቴዮ ጆርጊንሰን፣ ማቴዮ ትሬንቲንን ሓቒፋ ዝነበረት ካልኣይቲ ጉጅለ ናይ 20 ካልኢታት ንከም ቢንያም ግርማይ፣ ወውት ቫን ኣርት፣ ፍሎሪያን ቨርመርቸን ዝሓቖፈት ዓባይ ጉጅለ ድማ ናይ 44 ካልኢታት ናይ ግዜ ጋግ ኣንጺፋትለን። ኣብ 149 ኪሎ ሜተር ቀዳመይቲ ጉጅለ ንኻልኣይቲ ጉጅለ ናይ 55 ካልኢታት፣ ንናይ ቢንያም ግርማይ ዝነበረ ዓባይ ጉጅለ ድማ ናይ ደቂቕን 55 ካልኢታት ናይ ግዜ ጋግ ኣንጺፋትለን። ኣብ 170 ኪሎ ሜተር ጸወታ ንኽዛዘም 39 ኪሎ ሜተር ምስ ተረፎ ማቲው ቫንደርፖል ኣብ ቀዳመይቲ ጉጅለ በርቃዊ መጥቃዕቲ ፈንዩ። ኪንዮ ኣባል ሊድል ትሬክ ማድስ ፔደርሰን ዝስዕቦ ተቐዳዳማይ ኣይረኸበን። ፔደርሰን እውን ነዊሕ ኣይጸንሐን ተቖሪጹ። ቫንደርፖል ን39 ጠላዕ ኪሎ ሜተር በይኑ ንምጉዓዝ ተበጊሱ። እዚ ብዓወት ሚላን ሳን ሬሞ ተተባቢዑ ናብዚ ውድድር ኣትዩ ዘሎ ተቐዳዳማይ፣ ከምቲ ኣቐዲሙ ዝተገልጸ ዝሓለፈ ዓመት ነዚ ውድድር ክዕወተሉ እንከሎ ን43.7 ኪሎ ሜተር በይኑ ተጓዒዙ እዩ ተዓዊትሉ። ኣብዚ ሓድሽ ዓመተ ውድድር እቲ ብዝነውሐ ኪሎ ሜተር ብቅዲ ሶሎ ንውድድሩ ዝተዓወተ እቲ ኣብ ፋወንድሮም ክላሲክ ን40 ኪሎ ሜተር በይኑ ተጓዒዙ ዝተዓወተ ስጳኛዊ ኹዋን ኣዩሶ እዩ። ጸወታ ንኽዛዘም 33 ኪሎ ሜተር ምስ ተረፎ ቫንደርፖል ንማድስ ፔደርሰን ናይ 14 ካልኢት፣ ንፊሊፖ ጋና ናይ 27 ካልኢት፣ ንኣይመ ዴገን ናይ 47 ካልኢት፣ ንካስፐር ፔደርሰን ናይ ደቂቕን 16 ካልኢትን ንናይ ቲም ዌለንስ ጉጅለ ድማ ናይ ደቂቕን 58 ካልኢትን ናይ ግዜ ጋግ ኣንጺፉለን። ጸወታ ንኽዛዘም 10 ኪሎ ሜተር ምስ ተረፎ ቫንደርፖል ንፔደርሰን ናይ 1 ደቂቕ፣ ንፊሊፖ ጋና ናይ ደቂቕን 48 ካልኢትን ንጉጅለ ቲም ዌለንስን ማቲዮ ጆርጊንሰንን ድማ ናይ 2 ደቂቕን 49 ካልኢትን ናይ ግዜ ጋግ ኣንጺፉሎም። ኣብ መወዳእታ ድማ እቲ ኣብ ዝሓለፈ ሰሙን ንተኸታተልቲ ዓወታት ታደይ ፖጋቻ መግትኢ ዝገበረ ሆላንዳዊ ማቲው ቫንደርፖል ንውድድሩ ብ4 ሰዓትን 39 ደቂቕን 14 ካልኢትን ብምዝዛም ንኻልኣይ ተኸታታሊ ዓመቱ ዕዉት E3 ሳክሶ ክላሲክ ብምዃን 400 ነጥቢ ወሲዱ። እዚ ተቐዳዳማይ ምስ ናይ ሳንሬሞ ዝወሰዶ 800 ነጥቢ ሰሙን ኣብ ዘይምልእ ግዜ 1200 ናይ UCI ነጥቢ ግሒጡ። ቫንደርፖል መበል 53 ዓወት ኣብ ዝተጎናጸፈሉ ክለቡ ኣልፒሲን ድማ መበል 200 ዓወታ ጸንቢላ። ቫንደርፖል መበል 51 ተቐዳዳማይ ንE3 ሳክሶ ክላሲክ ዝተዓወተሉ ተቐዳዳማይ ኮይኑ። ብዘይካዚ እዚ ተቐዳዳማይ ንመበል 20 ግዜኡ ንውድድሩ ብቅዲ ሶሎ ወይ ድማ በይኑ ተጓዒዙ ቀዳማይ ኮይኑ ሕንጻጽ ረጊጹ። ዴንማርካዊ ማድስ ፔደርሰን ብደቂቕን 7 ካልኢትን ድሒሩ ካልኣይ ብምእታው 320 ናይ UCI ነጥቢ ወሲዱ። ኢጣልያዊ ኣባል ኢኒዮስ ፊሊፖ ጋና ድማ ብ2 ደቂቕን 5 ካልኢትን ድሒሩ ሳልሳይ ተርታ ብምሓዝ 260 ነጥቢ ወሲዱ። ዴንማርካዊ ካስፐር ፔደርሰን፣ ቤልጂማዊ ያስፐር ስቲቨን፣ ስዊዘርላንዳዊ ስቴፋን ኩንግ፣ ቤልጂማዊ ኣይመ ዴገንት፣ ቤልጂማዊ ቲም ዌለንስ፣ ኣሜሪካዊ ማቲዮ ጆርጊንሰን፣ ሆላንዳዊ ማይክ ቲዩንሰንን ድማ ካብ ሓሙሻይ ክሳብ 10ይ ንዝነበረ ኮታ ሓዚኦም። በኹሪ ናይዚ ዓመት ዓወቱ ንምርካብ ናብዚ ውድድር ዝኣተወ ኣባል ኢንተርማርሼ ኤርትራዊ ቢንያም ግርማይ ካብ ዕዉት ማቲው ቫንደርፖል ብ2 ደቂቕን 43 ካልኢትን ድሒሩ መበል 22 ተርታ ሒዙ ውድድሩ ዛዚሙ። 16 ናይ UCI ነጥቢ ድማ ናብ ሕሳቡ ኣታዊ ገይሩ። ቮልታ ካታሎንያ ዓርቢ 28 መጋቢት ብሓሙሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 165.9 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ድማ ብሪጣንያዊ ኣባል ቲም ቪዝማ ማቲው በርናን ንውድድሩ ብ3 ሰዓትን 28 ደቂቕን 14 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ሆላንዳዊ ኣባል ኣልፔሲን ቲቦር ዴል ግሮሶን ኣባል ፒክኒክ ቸክ ሪፓብሊካዊ ፓቨል ቢትነርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣባል ሊድል ትሬክ ኣማኑኤል ገብረእግዚኣብሄር ብደቂቕን 23 ካልኢትን ድሒሩ መበል 94፣ ኣባል ኣስታና ሄኖክ ሙሉብርሃን ድማ ብ4 ደቂቕን 41 ካልኢትን ድሒሩ መበል 121 ተርታ ሒዙ ሕንጻጽ ረጊጹ። በዚ መሰረት ስጳኛዊ ሁዋን ኣዩሶ ብ22 ሰዓትን 23 ደቂቕን 3 ካልኢትን ደጊሙ መሪሕነት ቮልታ ካታሎንያ ተረኪቡ። ስሎቬንያዊ ፕሪሞዝ ሮግሊች ብሓንቲ ካልኢት ድሒሩ ይስዕቦ። ስጳኛዊ ኣባል ሞቪስታር ሚኬል ላንዳ ብ21 ካልኢታት ድሒሩ ሳልሳይ ተርታ ሒዙ። ኣማኑኤል ገብረ እግዚኣብሔር ብ26 ደቂቕን 29 ካልኢትን ድሒሩ መበል 61፣ ሄኖክ ሙሉብርሃን ድማ ብ42 ደቂቕን 50 ካልኢትን ድሒሩ መበል 98 ተርታ ሒዙ ኣሎ። ብነጥቢ ብሪጣንያዊ ዕዉት መድረኽ ማቲዮ በርናን ብ26 ነጥቢ ቀዳማይ፣ ኣብ ናይ ኣንበሳ ዓቐብ ፈረንሳዊ ብሩኖ ኣርሚራል ብ33 ነጥቢ ቀዳማይ፣ እስፓኛዊ ኹዋን ኣይሶ ድማ ብሉጽ መንእሰይ ናይዚ ውድድር ኮይኖም ይቕጽሉ ኣለዉ። ብጋንታ ድማ ቲም ቪዝማን ቀዳመይቲ ኮይና ትመርሕ ኣላ። ቮልታ ካታሎንያ ቀዳም 29 መጋቢት ብሻድሻይ መድረኹ ኣብ ዝቕጽለሉ፣ ተቐዳደምቲ 159 ኪሎ ሜተር ዝርሕቐታ ተረርቲ ዓቐበታት ዝሓቖፈት መድረኽ ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ድማ ኣዚና ነመስግን። ሰላም።